شالوم شالوم بيتسب እግዚአብሔር አምላኽ ሰላምን ጸጋን ናይ ክርስቶስ ምስ ኩልኩም እዩ ሎሚ ድማ ሓደ ቃል ክንካፈል ኢና እዚ ንዝበለጸ መዓልቲ ዝኸውን ዝበለጸ ቃል ድብል ፕሮግራምና እዩ ሎሚ ንካፈሎ ቃል አቦ ከመይ ከም ደፍቀረኩም ረአዩ ድብል እዩ ናይ ክርስትና እቲ ዝዓበየ ናይ ለውጥ ጎደና ኣብ ከመይ ከም ዝተፈቐርካ ምርኣዩ ዘሎ ብዙሓት ክርስቲያናት ከመይ ከም ዝተፈቐርና ብግቡእ ከይረኣና ንኣምላኽ ከነፍቅሮ ኢና ንፅዕር ንእግዚአብሔር ብትክክል ከተፍቅሮ መጀመርታ ከመይ ከም ደፍቀረካ ብግቡእ ተረዳእዮ ንኣምላኽ መፍቃር ካብ ብኣምላኽ ንዓኻ ዘለዎ ፍቕሪ ምርዳእ ይወፅእ እንተደኣ ቅድሚ ምርዳእካ ንዓኻ ዘላቶ ፍቕሪ ንዕኡ ፍቕሪ ክትፈቲንካ ክትስሕትን ክትጋገን ኢኻ ኣይ ከተፍቅሮን ኢኻ ኣይ ክትክእሎንካ ኢኻ ሓቀኛ ዝኾነ ፍቕሪ ካባኻ ንእግዚአብሔር ክፍልፍል ትደሊ እንድሕር ኮንካ መጀመርታ ንሱ ከመይ ከም ደፍቀረካ ረአ ከመይ ከም ደፍቀረኪ ረአይ መጽሓፍ ክዛረብ ከሎ ከምዚ ኢሉ ቀዳማይ መልእኽቲ ዮሐንስ ምዕራፍ 3 ጥቕስ 1 ረአዩ ውሉድ ኣምላኽ ክንበሃል እቲ ኣቦ ከመይ ዝበለ ፍቕሪ ሃበና ከምኡውን ኢና ስለዚ ዓለም ንዕኡ ኣይፈለጠቶን እሞ ንዓናውን ኣይትፈልጠናን ኢሉ ረአዩ ኢሉ ውሉድ ኣምላኽ ክሳብ ንበሃል ደቂ ትልዑል ክሳብ ንበሃል ደቂ ንጉስ ነገስታት ክሳብ ንበሃል ደቂ ኣቦ ብርሃናት ኣቦ ክብሪ ክሳብ እንበሃል ክሳብ ክንድዚ እግዚአብሔር ኣቦ ከመይ ዝበለ ፍቕሪ ከም ዝሃበና ረአዩ ኣበይኹም ትርእይዎ ኣብ ውሽጥኹም ረአይዎ ኣብ ቅድሚ ኣዒንቲ እግዚአብሔር ከመይ ፍቑራት ምዃንኩም ፍቕሪ ጥራሕ ደይኮነሲ ክሳዕ ውሉዱ ትኾኑ ከመይ ከም ዝበሃገኩም ከመይ ቫልዩ ንዓኹም ከም ደለዎ ከመይ እግዚአብሔር ኣቦ ከም ዘፍቅረኩም ረአዩ ከምኡውን ኢና ኢሉ ሃሌሉያ ከምቲ እግዚአብሔር ኣቦ ዘፍቅረኩም ልክዕ ከምኡ ኢኹም ስለዚ ኣብ ምርኣይ እግዚአብሔር ኣምላኽ ከመይ ከም ዘፍቀረኩም ኣብኡ ብዙሕ ሰናይ ዝኾነ ነገር ኣብ መንፈሳዊ ህይወትኩም ክትርኢ ክጅምሩ ኢኹም ነታ ፍጽምቲ ዝኾነት ናይ እግዚአብሔር ፍቕሪ ንህይወትኩም ክትፈልጥዋ ክጅምሩ ኢኹም እዛ ፍጽምቲ ፍቕሪ ድማ ስለምንም ነገር ኣብ ህይወት ከም ዘይትሰግኡን ከም ዘይትፈርሑን ክትገብረኩም ክትጅምር ምክንያቱ መጽሓፍ ቅዱስ ክዛረብ ከሎ ቀዳማይ ዮሐንስ ምዕራፍ 4 ጥቕስ 16 ከም ዝብል ንሕና እውን ኢሉ ነታ ኣምላኽ ኣባና ዘላቶ ፍቕሪ ፈሊጥናያን ኣሚንናያን ኣሎና ኣምላኽ ፍቕሪ እዩ እቲ ኣብ ፍቕሪ ዝነብር ከዓ ኣብ ኣምላኽ ይነብር ኣምላኽ እውን ኣብኡ ይነብር ከምቲ ንሱ ዘለዎ ከምኡ ንሕና ኣብዚ ዓለም እዚኣ ኢና ዘሎና እሞ ብመዓልቲ ፍርዲ ስትብዓት ምእንቲ ክህልወና በዚ እታ ፍቕሪ ኣባና ተፈጸመት ፍርሓትሲ ስቃይ እያ እተምጽእ እቲ ዝፈርህ ከዓ ብፍቕሪ ፍጹም ኣይኮነን እታ ፍጽምቲ ፍቕሪ ንፍርሓት ተባረራ ዳ እምበር ኣብታ ፍቕሪሲ ፍርሓት የልቦን ኢሉ ዋው ሪኹም ሓደ ሰብሲ ኢሉ ነዛ ፍጽምቲ ፍቕሪ ኣምላኽ ንህይወቱ እንተደኣ ርኢዋ እንተደኣ ተረዲእዋ እንተደኣ ናይ ብሓቂ ኣሚንዋ ኣምላኽ ብፍጹም ፍቕሪ ከም ዘፍቀሮ እንተደኣ ናይ ብሓቂ ኣሚኑሲ እዛ ፍቕሪ ስለምንም ነገር ኣብ ህይወቱ ከም ዘይፈርሓ ትገብሮ ኢሉ ለካ ስለ ብዙሕ ነገር ንፈርሕ ደለና ብዙሕ ከም ዝተፈቐርና ስለ ዘይረኣና እዩ ረአዩ እሞ ኣምላኽ ከመይ ከም ዘፍቀረኩም ሽዑኡ እንታይ ዓይነት ትብዓት ንህይወት ከም ትረኽቡ ካብ መከራኹም ከመይ ጥሒስኩም ከም ትወፁ ክትርእዩ ክጅምሩ ኢኹም ምክንያቱ እዛ ፍጽምቲ ፍቕሪ ብምንም ነገር ከም ዘይትፈርሕን ስለምንም ነገር ፍርሒካ ውሽጥኻ ባሕጊጋ ከተውፅእ እያ ምፍቃርኩም ኣስተንትኑ ምፍቃርኩም ሕሰቡ ከም ዘለኹሞ ምስ ድኻንኩም ምስ ጌጋኹም ምስ ውድቀትኩም ፍቕሪ ካብ ምዃኑ ዝተላዕለ ኣዝዩ ብፍጹም ፍቕሪ እግዚአብሔር ኣምላኽ የፍቅረኩም እዩ መጽሓፍ ክዛረብ ከሎ ሮሜ ከምዚ ኢሉ ምዕራፍ 8 ጥቕስ 37 ሞት ኮነ ህይወት ኮነ መላእኽቲ ኮነ ወይ ገዛእቲ ዘሎ ኮነ ወይ ዝመጽእ ወይ ሓይልታት ልዕል ዝበለ ኮነ ወይ ትሕት ዝበለ ካልእ ፍጥረት እውን እንተኾነ ካብታ ኣብ ክርስቶስ ኢየሱስ ጎይታ ዘላ ፍቕሪ ኣምላኽ ከቶ ክፈልየና ከም ዘይኮነሉ ኣርጊጸለኹም እሞ በዚ ኩሉ በቲ ዘፍቀረና ኣጸቢቕና ንስዕር ኢና ኣብ ኩሉ ኣጸቢቕኩም ክትስዕሩ ፍቑራት ምዃንኩም ረአዩ ሕሰቡ እመኑ ንበሩ ሻሎም